ኦሪት ዘፍጥረት ምዕራፍ 8 ቁጽሪ 1። ኣምላኽ ከኣ ንኖህን ነቶም ምስኡ ኣብ መርከብ ዝነበሩ ኩሎም ኣራዊትን ኩሉ እንስሳን ዘከረ። ኣምላኽ ድማ ኣብ ምድሪ ንፋስ ኣንፈሰ፣ እቲ ማይ ከኣ ጐደለ። ናይቲ መዓሙቕ ዓይኒ ማያትን መሳኹቲ ሰማይን ተዓብሰ፣ ሰርቢ እውን ካብ ሰማይ ጸሓየ። እቲ ማይ ድማ ካብ ምድሪ እናተመልሰ ከደ። ኣብ መወዳእታ 150 መዓልቲ ኸኣ እቲ ማይ ጐደለ። ሳብዐይቲ ወርሒ ካብታ ወርሒ ድማ ኣብ መበል 17 መዓልቲ እታ መርከብ ኣብ ኣኽራን ኣራራት ዓረፈት። እቲ ማይ ከኣ ክሳዕ 10ይቲ ወርሒ እናጐደለ ኸደ። ኣብ 10ይቲ ወርሒ ካብታ ወርሒ ድማ በታ ቀዳመይቲ መዓልቲ ርእሲ እቲ ኣኽራን ተራእየ። ኮነ ኸኣ ኣብ መወዳእታ 40 መዓልቲ ኖህ ነቲ ኣብ መርከብ ዝሰርሖ መስኮት ከፈቶ፣ ኳኹ ድማ ሰደደ። ንሱ ኸኣ ማይ ካብ ምድሪ ክሳዕ ዝነጽፍ ኔው ነጀው ይመላለስ ነበረ። ድሕሪ እዚ ድማ ማይ ካብ ልዕሊ ገጽ ምድሪ ጐዲሉ እንተኾነ ክርኢ ካብቲ ዘለዎ ርግቢ ሰደደ። ኣብ ልዕሊ ገጽ ኩላ ምድሪ ማይ ስለ ዝነበረ ግና እታ ርግቢ እግራ እተዕርፈላ ኣይረኸበትን እሞ ናብኡ ናብ መርከብ ተመልሰቶ። ኢዱ ዘርጊሑ ወሰዳ፣ ናብኡ ኸኣ ናብ መርከብ ኣእተዋ። ገና ካልእ ሸውዓተ መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ተመልሰቶ። ኖህ ኸኣ ልሙዕ ቈጽሊ ኣውሊዕ ኣብ ኣፋ ሒዛ ነበረት። ሽዑ ኖህ ማይ ካብ ምድሪ ከም ዝነጸፈ ፈለጠ። ገና ካልእ ሸውዓተ መዓልቲ ጸኒሑ ድማ ነታ ርግቢ ሰደዳ፣ ድሕሪ ደጊም ናብኡ ኣይተመልሰትን። ቁጽሪ 13። ኮነ ኸኣ ኣብ መበል 601 ዓመቱ ንኖህ ኣብ ቀዳመይቲ ወርሒ ካብታ ወርሒ ድማ ኣብ ቀዳመይቲ መዓልቲ እቲ ማይ ካብ ምድሪ ነጸፈ። ሽዑ ኖህ ናሕሲ መርከብ ቀሊዑ ረኣየ፣ እነሆ ኸኣ ገጽ እታ ምድሪ ነቒጻ ነበረት። ኣብ ካልኣይቲ ወርሒ ካብቲ ወርሒ ድማ ኣብ መበል 27 መዓልቲ እታ ምድሪ ነቐጸት። ቁጽሪ 15። ኣምላኽ ድማ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ደቅኻን ኣንስቲ ደቅኻን ከኣ ምሳኻ ካብ መርከብ ውጹ። ምሳኻ ዘሎ ኩሉ ህያው ካብ ስጋ ዘበለ ኣዕዋፍን እንስሳን ኣብ ምድሪ ለመም ዝብል ለመምታን ኣብ ምድሪ ክስስኑ ምሳኻ ኣውጽኣዮም። ኣብ ምድሪ ድማ ይፍረዩን ይባዝሑን። ሽዑ ኖህ ደቁን ሰበይቱን ኣንስቲ ደቁን ከኣ ምስኡ ወጹ። ኩሉ ኣራዊትን ኩሉ ለመምታን ኩለን ኣዕዋፍን ኣብ ምድሪ ዝዋሳወስ ዘበለ ኩሉን ድማ በብዓሌቶም ካብ መርከብ ወጹ። ቁጽሪ 20። ኖህ ድማ ንእግዚኣብሄር መስውኢ ሰርሐ፣ ካብ ንጹህ እንስሳ ዘበለን ካብ ኩለን ንጹሃት ኣዕዋፍን ወሲዱ ኸኣ ዝሓርር መስዋእቲ ኣብ መስውኢ ኣዕረገ። እግዚኣብሄር ድማ እዚ ጥዑም መኣዛ ኣጫነወ። እግዚኣብሄር ከኣ ብልቡ፣ ሕልና ልቢ ሰብ ካብ ንእስነቱ ጀሚሩ ክፉእ እዩ እሞ፣ ድሕሪ ደጊም ብሰሪ ሰብ ንምድረይ መሊሰ ኣይረግማን። ድሕሪ ደጊምሲ ከምቲ ዝገበርክዎ ህያው ንዘበለ ኩሉ መሊሰ ኣይክወቅዕን እየ። ምድሪ ክሳዕ ዘላ ዘርእን ዓጺድን ዛሕልን ዋዕን ሓጋይን ክረምትን መዓልትን ለይትን ኣየቋርጽን እዩ በለ።